በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክፍል 19 ምዕራፍ 27 ብዛዕባ ሓንቲ አርሴማ ዝተባህለት ሰበይቲ በስመ አብን ወልድን መንፈስ ቅዱስ ሓደ አምላክ አሜን። ከምኡውን እቲ መነኮስ ተአምራት ገበረ። ካብ ቤተይ ክወፅእ ንብረተይ ክሓድግ ምስ ኣዋልድን ኣወዳትን ደቂስካ ክነብር እየ። ሃይማኖትካ ከኣምን ምሳኻን ምስ ደቅኻን ክመውት እየ ኢላ ሓንቲ ሰበይቲ ናብኡ ምስ ለኣኸት ንሱ ድማ ናባና ለኣኸ። እቲ ጻድቕ መነኮስ እዚ ሰሚዑ ምስ በዓል ቤትኪ ደኣ ንበር እምበር ኣብ ኣዝማድኪ ተፈሊኺ ነቲ እግዚኣብሔር ዝሃበኪ በዓል ቤትኪ ሓዲግኪ ካብ ቤትኪ ከይትወፂ ምክንያቱ ክልተ ውሉድ ክትወልዲ ኢኺ ኢሉ ናብታ አርሴማ ዝተባሃለት ሰበይቲ ለኣኸ። ንሳ ካብ ልሳና ልኡኻን ነዚ ዘረባ እዚ ሰሚዓ ንቓሉ ተኣዚዛ ምስ በዓል ቤታ ነዊሕ ዓመታት ፀንሐት። ከምቲ ቃል ተንቢቱ ክልተ ውላድ ወለደት። ድሕሪዚ ካብቲ ብሃይማኖት ዘይመስላ ዝነበረቶ በዓል ቤታ ብእምነት ብምምሳል ምስ ኣበያ ንኣባኣን ንኣዝማዳን ጾር ምስካኖም ንበይና ተፈልያ ንቓል ጻዲቕ መነኮስ ኣቦኣ ተኣዚዛ ንበይና ነዊሕ እዋን ነበረት። እቲ ቁኑዕ ልባ ንኡ ካብ ምፍታው ዝተለዓለ ንኩሉ ሓደጋ ስዒባ ኣገልገለቶ። እግዚኣብሔር ከዓ በቓል እቲ ዝፈትዎ ኣባኣ ኣቡነ ዘብራውሮ ትንቢት ኣዛረባ። ከም ሓበርያ ድማ ብስም ኢየሱስ ክርስቶስ ወንጌል መሓረት። ካብ ዕለታት ሓደ መዓልቲ ምስኣ ከለኹና ኣብ ዕለት ሰንበት ድሕሪ ቅዱስ ስጉኡን ክቡር ደሙን ምቕባላ ደም ምስ ኣውፅአት እቲ ትንቢት ዝዛረባ ጻድቕ ኣባኣ ዘብራውሮ ተኣምራት ገበረላ። ኣብታ እዋን እቲኣ ምእንቲ ነገር ትንቢት ክትንበብ ኢሉ ኣተንስኣ። ንምንታይ ድሕሪ ምቕባል ስጋን ደምን ክርስቶስ ኣብ መሬት ኣብሲስክዮ ኢላ ፍልሳን መነኮስ ኣቦና ጌራ ንገዛ ርእሳ ክትገስጽ ጀመረት። ነዚ ተነበያ ኣብ ማእኸል ሓዊ ደው በለት። እቲ ሓዊ ግና ኣየንደዳን። ካብ ማእኸል እቲ ሓዊ ወፂኣ ናብቲ ደም ዘብሰሰትሉ ቤት በለይቲ ከደት። ኣብኡ በፂሓ ብዘይ ፍርሓት ናብ ማእኸል ሓዊ ኣተወት። እዚ ኩሉ ተኣምራትን መንክራትን ኣብኣ ዝግበር ንምግላጽ ቅዱስ ስጉኡን ክቡር ደሙን ጎይታ ኩሉ ፍጥረት ኢየሱስ ክርስቶስ ነበረ። ድሕሪ ስጉኡን ደሙን ምቕባል ከምቲ ናታ ደም ከየውፅኣ ቅድሚ ኩሉ ሰብ ናብ ልዕሊኣ ተኣምራት ይገብረላ ነበረ። እታ ሰበይቲ ድማ ንዝተገብረላ ተኣምር ሪኣ ደንገጸት እሞ ብዘይ መጠን ተንቀጥቀጠት። ምንቲ ሓጢኣታ ክሰርየላ ካብ ቆነና ንስሓ ተቐበለት። እግዚኣብሔር ንፈታዊኡ ብፁዕን ቅዱስ ኣቡነ ዘብራውሮ ኣብ ልዕሊ እዛ ሰበይቲ ነዚ ተኣምራት መንክራት ገበረ። ከም ናታ ድማ ንኣና ተኣምራት መንክራት ይገበረልና። እዞም ሎሚ መዘከርታኡ ነገብር ፍቓድ ሓጎስ ብምጽናዕ ስሙን ንጽውዕ። ካብ ሎሚ ንሓዋሩ በቓል ኪዳኑ እንምሕፀን ንኣና ንደቁን እግዚኣብሔር ብዘይ ሓዘን ብሓጎስ ዘላለም የንብረና ኣሜን። ምዕራፍ 18 ብዛዕባ ዕለተ ዕረፍቱ ሓምሻይ ቃል ኪዳን። በስመ አብ ወወልድ መንፈስ ቅዱስ ሓደ አምላክ አሜን። ኣብ ዕለተ ዕረፍቲ ብፁዕ ቅዱስ ኣቡነ ዘብራውሮ መልአከ ሞት ካብ እግዚኣብሔር ተኣዚዙ ምስ መፀ እግዚኣብሔር ኣምላኹ ተኣምራት ገበረ። እቲ መልአክ ሞት መፂኡ ኣብቲ መነኮስ ጻድቕ ኣቡነ ዘብራውሮ ናይ እግዚኣብሔር ሰብ በፂሑ ዝተኣዘዞ ክገብር ዝተለኣኾ ክፍጽም ኣብ ቅድሚኡ ደው በለ። እቲ መልአክ ሞት ነቦና ራእይ ምስ ኣበሎ ፈሪሑ አንቀጥቀጠት። እንድሕሪ ተመሊሱ ከዓ ኣብ ርሑቕ ደው በለ። እቲ ጻድቕ መነኮስ ኣቡነ ዘብራውሮ ንመልአከ ሞት እንድሕሪት ክሃድም ምስ ረኣዮ እቲ ብሩህ ገጹ ፍሽኽ ኢሉ ኣብ ልዕሊኡ ኣስሓቐ።
ኣብታ ዕለት እያ ዕለት 13 ወርሒ ጥሪ ኣብ 482 ዕድሚኡ መንፈስ ቅዱስ ኣላዒልዎም ኣብዛ ዝሞተላ መዓልቲ ካብ ርሑቕ ሃገር ከም ዝመፁ ዝገበሮም ሰባት ኣብ ቅድሚ ሰውእቱን ኣንስትን ድማ ዕረፈ። እቶም ካብ ርሑቕ ሃገር ተፀዊዖም ዝመፁ ሰብኡትን ኣንስትን ደቁ ነፍሱ ካብ ስግኡ ከም ዝተፈለየት ርእዮም መሪር ሓዘን ሓዘኑ። ኦ እግዚአብሔር ኦ ክቡር ኣቦና ብጸሎትካን ብኣማላድነ ብቃል ኪዳንካን ዘብዛሕካና ሃገር ሓዲግካ ናበይ ትኸይድ ኣለኻ ናበሉ ጽኑዕ ብኽያት በኸዩን ሓዘኑን ድሕረዚ ሬስኡ ክሓጽቡ ጀመሩ። ንሱ ግና ነቲ ዘይተሓጸበ ካልኣይ ጎድኑ ብምፍቓዱ ለወጠሎም ንሳቶም ከዓ ሓጸብዎም። ኣብ ቤትታ ሃገርቲኣ ኣብ ቤት ጻድቃን መነኮሰን ተኣምራት መንክራትን ትገብሩ ብርቱዕ ብፍርሃት ከዓ ኮነ። ብሂወተ ስጋ ከሎ ብምኽንያት ሕማም ቀርበቱ ካብ ማእኸሉ ርእሱ ዝተፈልዩ ነበረ። ድሕረዚ ከምቲ ንሱ ዝኣዘዞም ካብ ቤት ኣውፅኦም ናብ ቤተ ክርስቲያን ወሲዶም ቀበርዎ። ኣብ 40 መዓልቲ ከዓ ዘከርታ ፍትሓት ገበሩሉ። ካብታ ዕለት ብዙሓት ተኣምራት መንክራት ኣብ መቃብሩ ይፍጸሙን ኣለዉ። ካብታ ዕለት እያ ድሕሪ ሞተይ ከም ነቢይ ትንቢት ተነበዩ ከም ሐዋርያ ሃይማኖት ዝምህሩ እግዚአብሔር ከተንሰለ እዩ ኢሉ ኣቐዲሙ ዝነገረና ትንቢት ከሎ ንኸይተርፍ ብትንቢት ቃሉ ዝነብዮ ነቢያት በስም ክርስቶስ ሃይማኖት ዝምህሩ ሐዋርያት ኣተንስአሎም። እቶም ነቢያት ሐዋርያት ድማ ተንሲኦም ናብ ሙሉእ ጫፍ ዓለም ሃይማኖት መሃሩ። እግዚአብሔር ድማ በኢት እቶም ትንቢት ክንበዩ ዝተንስኡ ሰባት ሕሙማን ብምሕዋይ ዓይን ዕውራን ብምብራህ ሓንካሳት ብምርታዕ ብሃማን ምዝራብ ፀማማት ከሰምዑ ብምግባር ኣገንቲ ብምውፃእ ለምጻማት ብምንጻእ ሙታን ብምትንሳእ ተኣምራት መንክራት ገበረ። ሰብታ ሃገርቲኣ ነዚ ተኣምር ሪኦም ኣዝዮም ፈርሑ ራዕዲ ሓዞም። ኣፍታ ጻድቕ ኣቦና ተኣምራት ዝገበረላ ዝነበረ ኣብ ልዕሊ ስሩኡን ደቁን ዝመክርዎን ምስጢር ሓቅነቱ ካብ ዝተኸሰተላ መዓልቲ ዕረፍቱ ኣትሒዙ ክሳዕ ዛዕለት እዚኣ ንሕና ኣብኣ ክንነብር ብስምዚ ኣብ መቕደስና ዝተቐበረ ጻድቕ ኣቦና ዝመጽእ ገንዘብ ዝበለ ምእንቲ ንበይንና ክንገብሮ ካብ ቤትና ኣውፂና ካብ ሃገርና ክነባርሮም ኢና። ምክንያቱ ንሕና ደቂ ዓዲ ኢና ንመቃብሩ ድማ ተግሂና ንሓልዎ ዝብሉ ዝነበሩ ሕማቃት መኸሮ ሓደጉ። ድሕረዚ 8 ዓድታት ፀብሎም ዝረገፀ ኣስማቶም ኣብ ዝፀውዐሉ ቦታ ዝተቐበረ ብዙሕ ሓጢያት ኣብ ዝገበረሉ ህዝበ ክርስቲያን ተኾነ ብስመ ኣብን ወልድን መንፈስ ቅዱስን ዘይተጠመቁ ካብ ሰማይ ሰማያት ወሪዱ ካብ ድንግል ማርያም ዝተወለደ ናይ ክርስቶስ ስጋን ደምን ዝተቐበለሉ ኣረማውያን እውን እንተኾነ ንስሓ ኣትዩ ብጸሎትካ እንተተማጺኑ ብቃል ኪዳንካ እውን እንተኾነ ካብ ገሃነመ እሳት ካብ ዳግም ሞትን ክድሕን እዩ። ዕዳ ደብዳቢኡ ከዓ ክድምሰሉ እየ። ብዘይካቶም ናይ ባህሪ ኣቦይን ናይ ባህሪ ህይወተይ መንፈስ ቅዱስን ነደይ መስቀለይን ስጋይን ደመይን ዝኽሓዱ እንተዘይኮይኖም ከምኡ እውን እቶም ካብቲ ስሙ ትንባኮ ዝበሃል ርጉም ቆጽሊ ዝሰትዩ እንተዘይኮይኑ ተነሲሑ ብጸሎትካ እንተተማሃጺኑ ካብቲ ዘለኣለማዊ ሓውን ካብ ዳግማይ ሞትን ከድሕኖ እየ። ተወሳኺ እውን እግዚአብሔር ከባቢታት ኢትዮጵያን ኣብ ማእኸላ ዝነብሩን መገዳ ዝኸዱን ሰባት ካብ ሞት ነፍሲ ወከፍ ከም ዝድሕኑ ኣስራት ርስትን ገይሩ ሃቦ።
أبن سقودي نتاب أفتكوا ملات تارملي وسبحان الله إزغافير وولاد دنقل ولا مسكره آمين.